ሰላም ክቡራትን ፍትዋትን ተኸታተልቲ ሄለን ናይ ሬድዮ ድራማ፣ ሰላምታና ንዓኹም ይኹን እንዳበልና፣ ሄለን ካልኣይ ክፋል ስድራ ቤት ጎይትኦም ብዛዕባ ወዶም ከም ተሻቐሉን ኩነታት ምጽዋዕ ከም ዘሻቐሎምን፣ ምሕረት ነቲ ኣብ ካንሸላኣ ዝተቐብረ መቓብር በዓል ቤታ እንዳረኣየት ከም ዝሓዘነትን ከም ዘስቆርቆረትን ለይትን መዓልትን ዝንዛሕ ከም ዝነብዐትን፣ ሓደ ካብቶም ኣብቲ ከባቢ ዝነበሩ ተጋደልቲ ንምሕረት መጺኡ፣ "ስለምንታይ ኢኺ ለይትን መዓልትን ትበኽዪ? ንሕናኸ ኣቦን ኣደን የብልናን ማለት ድዩ?" ብምባል ንምሕረት ኣምሪሩ ከም ተዛረባ፣ ምሕረት ከኣኒ ድሕሪ ቁሩብ ደቓይቕ ቀው ኢላ ድሕሪ ምጥማት ትጋገ ከም ዘላ፣ ምስ ነብሳ ክትረዳዳእ ከም ዘለዋ በጺሕና ኔርና። ሄለን ሳልሳይ ክፋል ናይ ሬድዮ ድራማ ይቕጽል። ምሕረት ጓላ ሓቒፋ ካብቲ ኮፍ ኢላቶ ዝነበረት ኣልዒላታ ናብ ዓራታ ጎቦ ኮነት እሞ፣ በዚ መጺኒ ዘይበለቶ ካብ መዓሙቕ ከብዳ ዝነቐለ ውዑይ ንብዓታ ናብ መተርኣሳ ኮረር ኮረር እንዳበለት፣ "ወይ ኣነ ክልተ ግዜ ተራእየ ማለት ድዩ? ተሓጺብካ ናብ ጭቃ እዩ" ብምባል ምስ ንብዓታ እንዳተቓለሰት ስእሊ ናይ በዓል ቤታ ካብ መተርኣሳ ስሒባ ሓቒፋ እንዳሓነቕነቐት ምንባዓ ቀጸለት። እታ ዋላ ሓንቲ ዘይትፈልጥ ህጻን ሄለን እንዳጠወበት ነቲ ገሊኡ ናብ መተርኣስ፣ ገለ ክፋል ድማ ናብ እትጠቦ ዝነበረት ዝነዝዕ ዝነበረ ንብዓት ኣዲኣ ብመዓጓጉርቲ ኣዲኣ እንዳዳህሰሰት ክትጻወተሉ ጀመረት። ምሕረት ከኣ ቆስቆስ እንዳበለት፣ "ኣቲ ቅርስስቲ፣ ድሕሪ ደጊም ዶ ከይትኸብሪ፣ ቅርስስቲ ዕድል ዘይብላ" በለታ ብሕርቃን እሞ ንደቓይቕ ዝን ድሕሪ ምባል፣ "በዓል ኣቦይ እንታይ ክብሉኒ እዮም? ወድኹም እንታይ ኮይኑ ክብሎም እዩ?" ብምባል መሊሳ ክትበኪ ብኽያታ ቀጸለት። "ኣደይ ደኣ ክትጽለል እያ፣ ክዳና ክትድርቢ እያ። ይትረፍ ዶ ሞይቱ ተዓንቂፋ ጎይትኦም" እንዳበለት፣ "በቃ ሰብ ኣይትኸውንን እያ" ብምባል ንስእሊ እንዳጠመተት በኸየት። "በቃ" ኣብ መንጎ "በቃ ይቕበጹ፣ ደብዳቤ ክልእኸሎም እየ" ብምባል "ሰደሎም ኣለኒ" ብምባል ካብ ትርኣሳ ወረቐት ኣልዒላ ክትጽሕፍ ጀመረት። ስድራ ቤት ጎይትኦም ሃለዋት ወዶም ጠፊእዎም፣ ሓንሳብ ኣብ ጎደቦ ዓዲ፣ ሓንሳብ ከኣ ንዝፈልጥዎ ሰባት ከጣይቑ ካብ ዝጅምሩ ዓሰርተታት መዓልታት ሓሊፉ ነበረ። ከምቲ ዝበሃል፣ ጽቡቕ እምበር ሕማቕ ኣይሕባእን እዩ። ካብ ዝፈርሕዎ ከይወጹ፣ እታ ጭራም ወረቐት ግን ዓብዪ ተጽዕኖ ዝተሰከመት ደብዳቤ ምሕረት መዓልታት ተጓዒዛ ኣፈፊት እታ ዝዓበየላን ዝዓንደረላን ቤት ስድርኡ ደበኽ በለት። ኣሰፋሽ በብዝኸደቶ ክትዕንቀፍን ዓቕሊ ከተጽብብን ዝፈለጠቶ ዘይብላ ዓይና ቁጽርጽር ክብላ ካብ ዝጅምር ሰሙናት ኮይኑ ነበረ። ካብ መዓልታት ሓደ መዓልቲ ኣሰፋሽ ኮፍ ኢላ ኣብ ኣፍደገ እንከላ የዒንታ ፍዝዝ በለ እሞ ንበዓል ቤታ፣ "ኣንታ ጎይትኦም፣ ኣነስ ደኺሙ ንእሽተይ ዕርፍ ክብል እየ" በለቶ። "ሕራይ፣ ኣነ እውን ኣብቲ እግሪ ኣውሒ ጎቦ ክኸውን እየ" ብምባል ኣጎዝኡ ኣልዒሉ ኣብ እግሪ ኣውሒ ጎቦ ኮነ። ነቲ ፍሽ ፍሽ ዝብል ዝነበረ ኩነታት ኣየር ጎቦ ኮይኑ ከስተማቕር ጀመረ። ኣሰፋሽ ነገር ውሉድ ነብሳ ፈረቕ ፈረቕ ኢልዋ፣ "ባዕልኻ ትፈልጥ ኣንታ ገብረ መንፈስ ቅዱስ" ኢላ ደቀሰት እሞ ኣብ መንጎ "ወይ ወደይ፣ እዚ ወደይሲ" በለት። የእዳዋ ቆራዕራዕ እናበለት፣ "እዚ ወደይሲ ንዓናይ ዝብሎ ስኢኑ፣ ውሕጅን ሽግርን ሓላፋይ ዝብሎ ስኢኑ ኣሎ እዚ ወደይ" ብምባል እህህታኣ ንውሽጣ ጌራ ኣብ መንጎ ስለም ክትብል ጀመረት እሞ፣ እቲ ተኸዲናቶ ዝነበረት ረሽዋን ስሕብ ኣቢላ ተጎልቢባቶ ኣብ ምድሪ ቤት ደቀሰት። ኣብ መንጎ "ኣሰፋሽ፣ ኣሰፋሽ" ዝብል ድምጺ ዝሰምዐት መሲልዋ ብድድ በለት። ብድድ ኢላ ናብ ከባቢኣ ቁሊሕሊሕ በለት እሞ ተወር ዘወር ዝብል ብዘይካ ኮበርታ ኣድጊ እንዳ በላይ ከልቢ እንዳቦይ ገረወለን ሕልፍ ዝብል ዋላ ሓደ ኣይነበረን። ሓሓሊፉ ዶሮን ዶሮን ዝብል ሓመድ ናይ ጎዱፍ እንተዘይኮይኑ ዝንቀሳቐስ ዋላ ሓደ ኣይነበረን። "በስመኣም ኣንታ ፈጣሪ ሕማቕ ከይተስምዓኒ" ብምባል ንእግዚኣብሄራ ጸለየት እሞ እቲ ተነጺፋቶ ዝነበረት ክሻ ኣልዒላ "እዞም ደቀይ ከይመጹ ዓተር ከንዘግዝገሎም" ብምባል ዓተር ብመሸንቶ ስሒባ ኣውጺኣ ዓተር ከተንዘግዝግ ጀመረት። እዋኑ ኣጋ ግዘ ስለ ዝነበረ ተምሃሮ ተፈዲሶም ነናብ ዝመጹሉ ዘርጠብጠብ እናበሉ ብጉሩብን ብያዕያዕን እንዳተጓዓዙ ካብ ቤት ትምህርቲ ቅነ ሓየላ ናነብ ዝመጹሉ ክጓዓዙ ጀመሩ። ኣሰፋሽ ጎይትኦም ኢላ ብምጽዋዕ "ዘን ጥሪት ከይጠፍኣ ተምሃሮ ተፈዲሶም ኣለዉ" በለት። ወልደሚካኤል ካብ መደቀሲኡ ቅንዕ ብምባል "ወረ ለምለምሲ ጠጥዒ ተረኺባ እንትርፎ ንበረኻ ንገዛ የብላን እዩ ዘሎ" ብምባል ነተን ደቂስለን ዝነበረ ኣጎዛ ዕጽፍ ዕጽፍ ኣቢሉ እምኒ ጸቒጡ በትሩ ኣብ ኢዱ ሒዙ ነጸልኡ ተኸዲኑ መንቀና ሰጊሩ ወጸ። ኣሰፋሽ ምድሪ ቤት እንዳኾስተረት "ትጽዋዓኒ ኣላ ኣደየ ወይ ዶ ክብላ ወይ፣ ትጽዋዓኒ ኣላ ኣደየ ወይ ዶ ክብላ ወይ" በለት ብምስቁርቋር እንዳደረፈት። ጽገ እታ ብጨርቂ ዝተሰፈየት ቦርስኡ ተሓንጊጡ "ኣባሰይ ኣባሰይ" እንዳበለ መንገና በጽሐ። ናይ ነገር ውሉድ ስንብድ ኢላ ብምውጻእ "ይህ ጽገ ወደይ ደሓን ዲኻ? እንታይ ኮንካ?" በለቶ። "ደሓን እየ። ዋንታይ ደኣ ኮንካ?" በለቶ ደጊማ። ርእሱ ጉዕጽጽ ጉዕጽጽ እንዳበለ "ኣነ ኸኣ ማሕበር ዝኸድኩም ሰብ ዘየለ መሲሉኒ። ወይ ወደይ ምሸት ምድሪ ደኣ እሞ ናበይ ክኸይድ?" በለቶ። "እንድዒ" በለ። "በል ክዳውንትኻ ቀይር እሞ መጎኻ እናበላዕኻ እዘን ጥሪት ፋሕ ብትን ኢለን እየን ውዒለን፣ ኣቦኻ ኸኣ ሕጂ ሓይሎም ኣለዉ ክርእይወን። ኣኻኽብወን ደኣ ዝወደይ" በለቶ። ሕራይ ብምባል ክዳውንቱ ቀይሩ ኣብ ጅቡኡ ምጉኡ እንዳበልዐ ቅርዓቱ በጽሐ። እታ ሓንሳብ ዝሰንበደት ልቢ ኣሰፋሽ ብርሃነ ኩሉ በብሓደ ሓደ እናልዓለት ንደቃ ንምዕባይ ካብ እግሪ ተኸላ ጀሚራ ዝሕለፈቶ ከርተት እንዳልዓለት ከተስተንትን ጀመረት። ኣብ መንጎ "እዋይ ዝወደይሲ ከም ቆልዓ እኳ ደይተጻወተ፣ ኣቦይ ኣደይ ኢሉ እኳ ፍቕሪ ናይ ኣቦኡን ናይ ኣዲኡን ደየስተማቐረ" ብምባል እንዳስቆርቆረት ንኹሉ ዝሓለፈ እንዳዘከረት ፊፍ ፊፍ እንዳበለት ክትበኪ ጀመረት። ነቶም ናይ መርድእ ደብዳቤ ዝሓዙ መዓልታት ተጓዒዞም ኣብ ኢድ ሓወቦታት ጎይትኦም ኣብጽሕዋ እሞ፣ ሓወቦታት ጎይትኦም "ኣባ ቀሺ ከመይ ውዒልካ?" ብምባል ኢዶም ተሳሊሞም ኮፍ በሉ። ኣባ ቀሺ ኸኣ "ደሓን ዲኹም ጸጋይ? እንታይ ደኣ ምሸት ምድሪ ተዛዊርኩም?" በለ ልቡ ዝኾነ ነገር እናተሰምዖ። ጸጋይ "ደሓን ኢና፣ ሙሉ ደኣ የላን ድያ?" ሃለዋታ ንምርግጋጽ። ሙሉ ኸኣ "መን ደኣ ኣሎ ሙሉ ዝብል ምሸት ምድሪ?" ብምባል እግራ ሰሪቓ ናብ መብልዑ ብዑር ቀሪባ ጸን ክትብል ጀመረት። ጸጋይ "ኣንታ ኣባ ቀሺ" በለ ልቡ ፈረግ ፈረግ እንዳበለ። "ጸጋይ ደሓን ዲኻ?" በለ ደጊሙ ኣባ ቀሺ ልቡ እንዳፈርሐ። ጸጋይ ቅድሚ ምዝራቡ ብክልተ መዓጓጉርቱ ንብዓት ኮረር ኮረር ኣበለ። ኣባ ቀሺ ነብሶም ነጊርዎም ናብ ከባቢኦም ቀባሕባሕ በሉ። ሙሉ ተጸጊዓ ትሰምዖም ከም ዘላ ረኣይዋ እሞ "ኣቲ እንታይ ትገብሪ ኣለኺ? ኪዲ እስኪ" ብምባል በቲ ኣብ ጎኖም ዝነበረ ስላዕ ገይሮም ትንዕ በልዋ። ሙሉ "ጸጋይ ሓወይ ደሓን ዲኻ?" ጸጋይ "ደሓን እየ ሙሉ ሓፍተይ" በለ እሞ "በሉ ሕራይ ተጻወቱ፣ ኣነ ኸኣ ጸብሒ እሰርሕ ኣለኹ" ኢላ ንውሽጢ ኣተወት። "ኣንታ ጸጋይ እንታይ ኢኻ ዝበልካ?" በለ ኣባ ቀሺ ደጊሙ። ኣንታ ኣባ ቀሺ፣ ጎይትኦም ወዲ ኣወልንኪኤል ዓሪፉ በለ። ዋይ ወደይ፣ ዋይ ወደይ በለ ኣባ ቀሺ ብምስንባድ። እስከ ንዓናይ በል ደገ ውፅእ ንበል ከፋንወካ ብምባል ደገ ሒዝዎ ወፀ እሞ፣ ኣይሰማዕኳ እንታይ ኢኻ ዝበልካኒ በለ ኣባ ቀሺ ንብዓቱ እናነፀገ። ጸጋይ ከዓ ወዲ ኣወልንኪኤል ዓሪፉ፣ እንታይ ስሙዕ ኢኻ ተስምዓኒ ዘላ? ኣንታ እንታይ ዝበሉ ተካላት ገዛ እዩ? ዋይ ወደይ፣ ዋይ ወደይ፣ ዋይ ወደይ ብምባል ንብዓቶም ክነፅጉ ጀመሩ። ጸጋይ፣ ኣባ ቀሺ፣ ሕጂ ነቢዕና ነምፅኦ ነገር ዋላ ሓደ ነገር የለን። ኣነ ጨኒቑኒ ዘሎ ከመይ ጌርና ክንርድኦም ኢና እዩ ጨኒቑኒ ዘሎ። ሕማቕ ስማዕ ሰሚዐ ብምባል ኣባ ቀሺ ደሓን ናይ ምርዳእ ደኣ በለ እሞ፣ ደጊሙ ኣንታ ክንደይ ይትኩሉ እዞም ገዛ፣ ኣንታ ክንደይ ይትኩሉ እዞም ገዛ። ተዘሚቶም፣ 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 ወይ ወደይ፣ ወይ ወደይ ብምባል ንሰይቲ በየነ ለተጽዮን ንገራ፣ ንሰይቲ ኣስፋጽዮን ለተንኪኤል ከዓ ንገራ፣ ንሰይቲ ገብረ ገርግስ ነቦኻ ገረወልዲ ከዓ ንገሮም እሞ ጽባሕ ኣንጋህ ኣቢልና ከይተስኡ ከለዉ ኣትዎም ኢና በለ። ሕራይ በቃ ከምኡ ክገብር እየ በለ ጸጋይ እሞ ኣባ ቀሺ ንገዝኡ እናተመለሰ፣ ዋይ ወደይ፣ ዋይ ወደይ፣ ሕማቕ ሰሚዕና፣ ዋይ ወደይ፣ ዋይ ወደይ እንዳበለ መንቀና ገዛ ኣተወ። ኣሰፋሽ ደቃ ኣዳሪራ ነናብ መደቀሲኦም ሓቢሮም ከዱ እሞ ኣብ ንእዳ ደው ኢላ ተጸጊዓ፣ "እዝጊዮ መሓረና ክርስቶስ፣ እዝጊዮ መሓረና ክርስቶስ" ድሕሪ ምባል ድፍእ ኢላ ንመሬታ ንእግዚኣብሔራ ኣመስገነት። ሓዳስ ተኹሎም ነቢያት ከዓ ኣብ መሬት ኣንጺፎም በብወገኖም ጋዝ ወሊዖም የጽንዑ ነበሩ። ኣሰፋሽ ነቢያት ኢላ ብምጽዋዕ፣ "እዛ ጓለይ፣ እዚ ጋዝ ኣጥፊእኩም ደቁስ ኢኹም፣ ንተኹሎም ንበይኑ ከጽንዕ ኢልኩም ከይትገድፍዎ ከይቃጸል" ብምባል ናብታ መደቀሲኣ ከተናጻጽፍ ጀመረት። ተኹሎም ሓዳስ ድማ በቲ ክመሃሩ ዝወዓሉ፣ "ተኹሎም ሓወይ ተጋጊኻ ኣላ፣ ከምዚ እያ መልሳ።" ተኹሎም ከዓ "ኖኖ ተጋጊኺ ኣለኺ፣ ከምዚ እዩ" እናበሉ ነዚ ገዛ ናብ ክትዕ ቀየርዎ እሞ ደቂሶም ዝነበሩ ኣቶ ወልደ ሚካኤል ቅንዕ ብምባል፣ "ኣንታ ዘይትደቁስና፣ ድቃስ ለይትን መዓልትን ክትኮኑና፣ ክንዕርፍ ባበጃኹም" በለ ብሕርቃን። ኣሰፋሽ ትቕብል ኣቢላ፣ "ኣይ ኣንታ ኣክንዲ ጽንዑ፣ ኣክንዲ ሞራል ምሃብሲ ዘይትደቁስና፣ ክልስቕ በሊ፣ ስኺ ግዳይ ጽልልቲ እንዲኺ" በላ። እሞ ነቢያት ኢሉ ብምጽዋዕ፣ "እዛ ጓለይ ኣጣፋፍእዎም ደቁሱ፣ እዋን የብሉን" በለ። ነቢያት ከዓ "ሕራይ" ኢላ ጋዛ ኣጥፊኣ ደቀሰት። ኣብ መንጎ "ኣሰይ ኣሰይ" ብምባል ደርሆ ምስ ነቆያ ተስእና ኢኺ ከነጽንዕ ኢና በለት። ኣሰፋሽ "ሕራይ ዞም ደቀይ ከተስኣኩም እየ፣ ድግምግም መሰ በለ ከተስኣኩም እየ" በለት እሞ ኩላቶም ረፍ ኢሎም ደቀሱ። ድሕሪ ገለ ሰዓታት ምድቃስ እቲ ስርሑ ዘይርስዕ ደርሆ ከዓ ነቆየ እሞ ኣሰፋሽ ከዓ "እዞም ደቀይ ተስኡ" ኢላ ኣበራበረቶም። ኣሰፋሽ ደቃ ኣቆራሪሳ ገሊኦም ንትምህርቲ ገሊኦም ንስራሕ ንኸተፋኑ ብድድ ኢላ ሽንቲ ማያ ክትኩዑ ኣብ ደንበ ኮፍ በለት እሞ ዝብኢ ከም ዝኣተዎም ኣኻልብ ናይቲ ዓዲ ውሕ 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 እናበሉ ተጨነቑ። ወለኬ እንታይ ደኣ መጺእና ክንድዚ ውሕውሓ ወጋሕታ ደ? እቶም ተጋደልቲ ዶ ኾን ክከፉ መጺኦም ኮይኖም እዮም? በለት ደቃ ከይወስዱላ ክሳዳ ኣውፃእ ኣቢላ ብመንደቕ እናጠመተት። ቀው ኢላ ተጠመተት። ዓዲ ተኣኪቦም ንገዛ እንዳመፁ ረኣየት እሞ ሽው ኢላ እንዳጎየየት ልባ እናመለኾት ንውሽጢ ብምእታው፣ "ኣንታ ጎይቶም፣ ኣንታ ጎይቶም፣ ተስእ፣ ዓዲ ተኣኪቦም ይመፁና ኣለዉ" በለቶ። ኣቶ ወልደ ሚካኤል ከዓ፣ ኣንቲ እንታይ ክትብል ዘለኺ? እንታይ ኮይኑ? በስመ ኣብ ብምባል ነተን ተኸዲንወን ዝነበረ ክዳን ለይቲ ነጸልኡ ተጎልቢቡ ንደገ ክወጽእ ልዳት ሓዘ። እሞ ጸጋይ ተጸጊዑ ጸኒሑ ጥር ኢሉ ብመንደቕ ናብ ደምበ ኣተወ። ኣሰፋሽ ነብሳ ነጊርዋ ንቑልቁል ዝኣፋ ኡይ በለት። ራብዓይ ክፋል ሳምሪ ናይ ሩድዮ ድራማ ኣብ ዝመጽእ ይቕጽል።